መንፈስ ቅዱስ አሃዱ አምላክ አሜን። ፍቁራት ክርስቲያን ካብ እግዚአብሔር አቦናን ካብ ጎይታና መድኃኒናን ኢየሱስ ክርስቶስን ጸጋን ሰላምን ይብዝሐልኩም። ሎሚ ከም ፍቃድ እግዚአብሔር ንእስራኤላውያን ካብ ግብፂ መሪሑ ዘውፅኦም መልአኽ ኢየሱስ ክርስቶስ ድዩ ወይስ ቅዱስ ሚካኤል ብዝብል ርእሲ መጽእ ኣለኹ። ክሳብ መወዳእታ እዚ መደብ እዚ ምሳይ ሓቢርኩም ክትጸንሑ ብፍቅሪ እግዚአብሔር ጻውዕተይ ክቅርበልኩም ይፈቱ። ብቐጥታ ናብ መልሲ ክንኣቱ ከሎና ዝኾነ ይኹን ክርስቲያን ኣብ ማእኸል ብሉይ ኪዳንን ሓድሽ ኪዳንን ዘሎ ፍልልይን ሓድነትን ብዝግባእ ክፈልጥ ኣለዎ። ብሉይ ኪዳን ሰረት እንትኸውን ሓድሽ ኪዳን ድማ ፍጻሜ እዩ። ብሉይ ኪዳን ኣብ ሓድሽ ኪዳን ክፍጸም ስለ ዘለዎ ነገር ኣቐዲሙ ዝዛረብ ጽላሎት እዩ። ብኻሊእ ኣበሃሂላ ብሉይ ኪዳን ብዛዕባ እቲ ክግለጽ ዘለዎ ዘርኢ አብርሃም ዝተባሃለ ኢየሱስ ክርስቶስ ዝዛረብ ኪዳን እዩ። ኣብ ዕብራውያን ምዕራፍ 10 ፍቅዲ 1 ሕጊ ነቲ ክግለጽ ዘለዎ ሰናይ ነገር ጽላሎት እዩ ዝብል። ስለዚ ብሉይ ኪዳን ነቲ ኣብ ሓድሽ ኪዳን ዝተገለጸ ኣማናዊ ነገር ጽላሎት ወይ ድማ ቅድመ ምሳሌ ኮይኑ ዘገልገለ ኪዳን ምዃኑ ምርዳእ የድሊ። ካብኡ ድማ ሙሉእ ብሉይ ኪዳን ብዛዕባ ኢየሱስ ክርስቶስ እዩ ዝዛረብ። ካብ ኦሪት ዘፍጥረት ክሳብ ትንቢተ ሚልክያስ ማእኸላይ ነጥቢ ብሉይ ኪዳን ኢየሱስ ክርስቶስ እዩ። ጎይታናን መድኃኒናን ኢየሱስ ክርስቶስን ቅዱሳን ሐዋርያትን ኣብ ሓድሽ ኪዳን ከምህሩ ከለዉ ኣብ ብሉይ ኪዳን ብሕግን ነቢያትን ዝተነገረሉ ነገር ከም ዝተገለጸ እዮም ኣምሂሮም። ኢየሱስ ክርስቶስ እውን ባዕሉ ክዛረብ ከሎም ብሉይ ኪዳን ሕግን ነቢያትን መዝሙራትን ብዛዕባኡ ከም ዝዛረቡ ነጊሩና እዩ። ንኣብነት ዝኣክል ክልተ ክፍልታት ብምርኣይ ንሕለፍ። ኣብ ዮሐንስ ወንጌል ምዕራፍ 5 ፍቅዲ 39 ክሳብ 47 ኣብ ዘሎ ክፍሊ ጎይታና ኢየሱስ ክርስቶስ ክዛረብ ከሎ ከምዚ ይብል፣ ናይ ዘለዓለም ህይወት በተን ጽሑፋት እትረኽቡ እናመሰለኩም እሲ ትምርምርወን ኣለኹም፣ ንሳተን ከዓ ብዛዕባይ እየን ዝምስክራ ይብል። ኣብ ቁፅሪ 39 ጽሑፋት ተባሂለን ዘለዋ ናይ ብሉይ ኪዳን መጻሕፍቲ እየን። ካብ ቁፅሪ 45 ክሳብ 47 ኣብ ዘሎ ክፍሊ ድማ ከምዚ ይብል፣ ኣነ ኣብ ኣቦ ዝኸሰኩም ኣይምሰልኩም፣ ዝኸሰኩም እሲ ኣሎ፣ ንሱ ከዓ እቲ ንስኻትኩም ተስፋ እትገብርዎ ሙሴ እዩ። ንሙሴ እንተተኣምንዎስ ንሱ ብዛዕባይ ጽሑፍ ኣሎ እሞ ንኣይ ድማ መኣመንኩምኒ ነይርኩም። ነተን ጽሑፋቱ ካብ ዘይተኣምንዎን ግና ከመይልኩም ደኣ ንቓለይ ክትኣምንዎ ይብሎም ማለት እዩ። ስለዚ ሙሴ ብዛዕባ መን ይጽሕፉ ማለት እዩ? ብዛዕባ ኢየሱስ ክርስቶስ ይጽሕፉ። ናይ ብሉይ ኪዳን ጽሑፋት ብዛዕባ ኢየሱስ ክርስቶስ እዮም ዝዛረቡ ማለት እዩ። ከምኡ እውን ንመንገደኛታት ኤማሁስ ጎይታና ኢየሱስ ክርስቶስ ኣብ ሉቃስ ወንጌል ምዕራፍ 24 ፍቅዲ 44 ከምዚ ክብል ይነግሮም፣ ንሱ ድማ እዚ እቲ ምሳኻትኩም ከለኹ ኣብ ሕጊ ሙሴን ነቢያትን መዝሙራትን ብዛዕባይ እተጻሕፈ ኩሉ ክፍጸም ይግብኦ እዩ ኢለ ዝነገርኩም ቃለይ እዩ በሎም። ሽዑ ነተን ጽሑፋት ከስተውዕልወን ኣእምሮኦም ከፈተሎም ይብል። ስለዚ ከም ዝፍለጥ ብሉይ ኪዳን ኣብ ሰለስተ እዩ ዝክፈል፣ ሕጊ፣ ነቢያትን መዝሙራትን። ጎይታና መድኃኒና ኢየሱስ ክርስቶስ ንመንገደኛታት ኤማሁስ ክነግሮም ከሎ ድማ እዞም ሰለስተ ክፍልታት ብሉይ ኪዳን ወይ ድማ ጠቕላላ ብሉይ ኪዳን ማለት ሕጊ፣ ነቢያትን መዝሙራትን ብዛዕባኡ ከም ዝዛረቡ ይነግረና ኣሎ ማለት እዩ። ስለዚ ኣብ ብሉይ ኪዳን ንእስራኤላውያን ክመርሖም ዝረአ መልአኽ መን እዩ ዝብል ነገር ቅድሚ ምርኣይና ሓደ ክርስቲያን ብዛዕባ መጻሕፍቲ ብሉይ ኪዳን ክህልዎ ዝግብኦ ጥዑይ ኣመለኻኺታ እንታይ እንተኢልና ኣብ ብሉይ ኪዳን ንኢየሱስ ክርስቶስ ንምርኣይ ክፍትን እዩ ዘለዎ። ምክንያቱም ብምሉኦም ናይ ብሉይ ኪዳን መጻሕፍቲ ብዛዕባ ኢየሱስ ክርስቶስ ስለ ዝዛረቡ እዩ ማለት እዩ። ኣብ መጻሕፍቲ ሙሴ ተገሊጹ ዝርከብ መልኣኽነትን እግዚኣብሔርነትን ብሓባር ዝሓዘ ኣካል ፍጡር መልኣኽ ድዩ ወይ ድማ ኢየሱስ ክርስቶስ እዩ ናብ ዝብል ኢና ክንኣቱ ማለት እዩ። ሕዚ ቤተ ክርስቲያን ኣብ ብሉይ ኪዳን ኢየሱስ ክርስቶስ ብመልክዕ መልኣኽ ይርአ ከም ዝነበረ ተኣምን እያ። እዚ ትምህርቲ ድማ ኣብ ቴዎሎጂ ክርስቶፋኒ ወይ ድማ ቴኦፋኒ ተባሂሉ ይፍለጥ። ኣብ ብሉይ ኪዳን ኢየሱስ ክርስቶስ መልኣኽ ኮይኑ ዝተገለጸሎም ኣርባዕተ ክፍልታት ሎሚ ንምምልካት ክንፍትን ኢና። ብዙሕ ክፍልታት ምርኣይ ይከኣል እዩ፣ ነገር ግና ንሎሚ 4 ክፍልታት ክንምልከት ኢና። እቲ ቀዳማይ ክፍሊ ኦሪት ዘፍጥረት ምዕራፍ 16 ካብ ፍቅዲ 7 ክሳብ 13 ዘሎ እዩ። ኣብዚ ክፍሊ እዙይ እግዚኣብሔርነት ምስ መልኣኽነት ብሓባር ዝሓዘ ኣካል ንኣጋር ክግለጽ ንምልከት ኢና።
ቃል አምላኽ ብሓደ ንምምልካት ዝኣክል ኣብ ኦሪት ዘፍጥረት ምዕራፍ 16 ካብ ፍቅዲ 7 ጀሚርና ኣብ ንምልከተሉ ግዜ ኣጋር ካብ ሳራ ሃዲማ ኣብ ዝኸደትሉ ቦታ መልኣኸ እግዚኣብሔር ንኣጋር ከም ዝተገለጸላ ይነግረና እዚ መጽሓፍ ቅዱስ። እቲ ዝተገለጸላ መልኣኽ ግና ፍጡር መልኣኽ ከም ዘይኮነ ንዕዘብ ኢና። እዚ ብሓባር ቃል ኣምላኽ ብምንባብ ንምልከት። ካብ ቁጽሪ 7 ከምዚ ይብል መልኣኽ እግዚኣብሔር ግና ኣብ በረኻ ኣብ ጥቓ መንገዲ ሱር ኣብ ዘሎ ዓይኒ ማይ ረኸባ። ንሱ ድማ ኣቲ ኣጋር ኣገልጋሊት ሶራ ካበይ መጺእኺ ናበይ ክትኸደልኺ በላ። ንሳ ከዓ ኣነ ካብ ቅድሚ እምበይተይ ሶራ ይሃድም ኣለኹ በለት። እቲ መልኣኽ እግዚኣብሔር ከዓ ናብ እምበይተኺ ተመለሲ ኣብ ትሕቲ ኢዳ ድማ ተገዝእያ በላ። እቲ መልኣኽ እግዚኣብሔር ድማ ንዘርእኺ ካብ መብዛሑ ዝተልዓለ ክቁፀር ክሳብ ዘይከኣል ከብዚሖ እየ በላ። ኣብዚ ልቢ ንበል ዝተገለጸላ መልኣኽ እግዚአብሔር እዩ። መልኣኽ እግዚአብሔር ዝብል ቃል ከም ዘሎ ክረአ ከሎ ሓደ ፍጡር መልኣኽ ከም ዝተገለጸላ ክመስለና ይኽእል እዩ። ነገር ግና እዚ መልኣኽ እግዚአብሔር እዙይ በዓል ሙሉእ ስልጣን እዩ። ምክንያቱም ልክዕ ንእግዚአብሔር ንኣብርሃም እንታይ ኢልዎ ነይሩ? ዘርኢኻ ከም ሰማይ ከዋክብቲ ከም ናይ ምድሪ ሑፃ ከብዝሐልካ ኢልዎ ነይሩ። ኣብዚ እውን እዚ መልኣኽ እግዚአብሔር ባዕሉ እንታይ ከም ዝገብረላ እዩ ፕሮሚስ ዝኣትወላ ዘሎ ዘርአ ከም ዘብዝሐላ ማለት እዩ። እንታይ ኢልዋ? እቲ መልኣኽ እግዚአብሔር ድማ ንዘርእኺ ካብ ምብዛሑ ዝተልዓለ ክቁፅር ክሳብ ዘይከኣል ከብዚሖ እየ። እግዚአብሔር ከብዝሐልኪ እዩ ኣይኮነን ዝብላ ዘሎ፣ ባዕለይ ኣነ ከብዝሐልኪ እዩ ዝብላ ዘሎ። ካብኡ ብምቕፃል እውን ከምዚ ይብል እቲ መልኣኽ እግዚአብሔር መሊሱ እንሆ ጥንስቲ ኢኺ ወዲ ከዓ ክትወልዲ ኢኺ እግዚአብሔር መከራኺ ርኡ እዩ እሞ ስሙ እስማኤል በልዮ። ንሱ ኣድጊ በረኻ ዝመስል ሰብ ክኸውን እዩ። ኢዱ ኣብ ልዕሊ ኢድ ኩሉ እውን ኣብ ልዕሊኡ ክኸውን እዩ። ንሱ ኣብ ቅድሚ ኩሎም ኣሕዋቱ ክነብር እዩ በላ። ሕዚ ብፍላይ ቁጥሪ 13 ዘሎ እቲ ዝተገለጸላ መልኣኽ እግዚአብሔር ፍጡር መልኣኽ ከም ዘይኮነ እኳ ደኣ እግዚአብሔር ባዕሉ ከም ዝኾነ ዝነግረና ግልጽ ዝኾነ ቃል ኣሎ። ከምዚ ይብል ኣጋር ድማ ነቲ ዝርአንስ ኣብዙይ ዶ ሪአዮ እንትትብል ነቲ ዝተዛረበ እግዚአብሔር ዝርኢ ኣምላኽ ኢላ ሰመየቶ ይብል። ልቢ በል እቲ ዝተገለጸላ መልኣኽ እግዚአብሔር ዝተባሃለ ባዕሉ መን እዩ? ኣብዚ ኣብ ቁጥሪ 13 ባዕሉ እግዚአብሔር እዩ። እግዚአብሔርነት ዘለዎ መልኣኽ እግዚአብሔር እዩ ተገሊጹላ። በዚ ድማ ሳራ እንታይ ኢላ? ነቲ ዝርአንስ ኣብዙይ ዶ ሪአዮ እንትትብል ነቲ ዝተዛረባ እግዚአብሔር ዝርኢ ኣምላኽ ኢላ ሰመየቶ። ዝተዛረባ መን እዩ? እግዚአብሔር እዩ። እዚ እግዚአብሔር ግን እንታይነት ከዓ ኣለዎ? መልኣኺነት ከዓ ኣለዎ፣ ወይ ድማ መልኣኽ እግዚአብሔር እውን ዝተባሃለ እዩ። ስለዚ እቲ ኣብ መንጎ ቃዴስን ባርየድን ዘሎ ዒላ ናይቲ ዝርአኒ ህያው ኣምላኽ ዒላ ተባሃለ ይብል። ስለዚ ኣገልጋሊት ሶራ ወይ ድማ ሳራ ዝኾነት ኣጋር ዝተገለጸላ መልኣኽ እግዚአብሔር ፍጡር መልኣኽ ከም ዘይኮነ ንዕዘብ ኢና። ስለዚ እዚ መልኣኽ እግዚአብሔር እዙይ መን እዩ ናብ ዝብል ክንመጽእ ከሎና ኢየሱስ ክርስቶስ እዩ። ናይ ግብፂ ኦርቶዶክስ ተዋሂዶ ቤተ ክርስቲያን ኣቦ ዝኾኑ ታድሮስ ማላቲ ብዛዕባ እዚ ዘፍጥረት 16 ክዛረቡ ከለዉ ብዙሓት ኣቦታት ቤተ ክርስቲያን ወይ ድማ ብዙሓት ሊቃውንቲ ቤተ ክርስቲያን ኣብዚ ንኣጋር ዝተገለጸላ መልኣኽ ኢየሱስ ክርስቶስ ከም ዝኾነ ይኣምኑ ክብሉ ይዛረቡ ማለት እዩ። ፓትሪስቲክ ኮመንተሪ ኣብ ዝበሃል ናይ ትርጉም ስራሖም ከምዚ ይብሉ ታድሮስ ማላቲ ኣጋር መልኣኽ እግዚአብሔር ረኣየት። ከምቲ ብዙሓት ሊቃውንቲ ዝኣምንዎ ድማ ንሱ ሓደ ካብቲ ምግላፅ ወዲ ኣምላኽ እዩ ነይሩ። ኣጋር ድማ ንስኻ እቲ ዝርኢ ኣምላኽ ኢኻ ኢላ ፀውዐቶ። ነቲ ዝርአንስ ኣብዚ ዶ ሪአዮ ክትብል ነቲ ህያው ኣምላኽ ዝተረኣየሉ ዒላ ድማ ቤር ላሃይ ሮይ ኢላ ሰመየቶ ይብሉ ማለት እዩ ታድሮስ ማላቲ። ስለዚ ኣብ ዘፍጥረት 16 ንኣጋር ዝተገለጸላ መልኣኽነትን እግዚአብሔርነትን ብሓባር ዝሓዘ ኣካል መን እዩ እንተይልና ኢየሱስ ክርስቶስ እዩ። ብመበል ካልኣይ እንሪኦ ክፍሊ ድማ ኣብ ኦሪት ዘፀአት ምዕራፍ 3 ዘሎ እዩ። ንሙሴ ካብ ውሽጢ ሓዊ ዘዛረቦ መልኣኽ መን እዩ ዝብል ኢና ክንምልከት ማለት እዩ። ንሱ ልክ ኣብ ኦሪት ዘፍጥረት ምዕራፍ 16 ከም ዝተመልከትናዮ እግዚአብሔርነትን መልኣኽነትን ብሓባር ዝሓዘ ኣካል እዩ ብተመሳሳሊ መንገዲ ማለት እዩ። እቲ ቃል ኣምላኽ ብዓውዱ ንመልከቶ ከምዚ ይብል
ሙሴ ድማ ኣባጊዕ ሓሙኡ ዮቶር ካህን ሚድያም ይጓሲ ነበረ ነተን ኣባጊዕ እናኸብከበን ናብ ምድረ በዳ ናብቲ ምድሪ እግዚኣብሔር ተባሂሉ ዝፅዋዕ እምባ ኮሬብ መፀ መልአክ እግዚኣብሔር ከዓ ኣብ ማእኸል ኣሻኽ ቆጥቋጥ ብሃልሃልታ ሓዊ ተርኣዮ ሙሴ ድማ እታ ኣሻኽ ቆጥቋጥ እንታይ ተቃፀለት ሃልሃል እንትትብል ረኣያ ንሱ ከዓ እዛ ኣሻኽ ቆጥቋጥ ከመይ ኢላ እያ ዘይትቃፀል እስኪ ነዚ ዓብይ ትርኢት እዙይ ቅርብ ኢለ ክርኢ በለ ኣብ ቁፅሪ 4 እግዚኣብሔር ድማ ይብል ልብ በሉ ካብ ማእኸል እታ ኣሻኽ ቆጥቋጥ ዝተገለፀላ ኣካል ኣብ ቁፅሪ 2 መልአክ እግዚኣብሔር ተባሂሉ ኣሎ እዚ ኣካል እዚ ባዕሉ ኣብ ቁፅሪ 4 መን ተባሂሉ ኣሎ እግዚኣብሔር ድማ ሙሴ ክርኢ ከም ዝቐረበ ምስ ረኣየ ካብ ማእኸል እታ ኣሻኽ ቆጥቋጥ ሙሴ ሙሴ ኢሉ ፀውዖ ይብል ልብ በሉ እቲ ዝተገለፀላ መልአክ ባዕሉ ኣብ ቁፅሪ 4 ድማ እግዚኣብሔር ተባሂሉ ተገሊጹ ኣሎ ማለት እዩ ባዕሉ ካብ ውሽጢ ሓዊ እዩ እቲ እግዚኣብሔር ዘዛርቦ ዘሎ ንመን ንሙሴ ስለዚ እዚ እግዚኣብሔርነትን መልአኽነትን ብሓባር ዝሓዘ ኣካል መን እዩ እንተተባሂሉ እቲ ፍጹም ኣምላኽ ፍጹም ሰብ ኮይኑ ዝተገለጸ ኢየሱስ ክርስቶስ እዩ ነዚ መረዳእታ ምቕራብ ይከኣል ንኣብነት ብፍላይ ቅድሚ ናብ ናይ ኣቦታት ጽሑፍ ምኻድና ኣብዚ ካብ ናይ ኦርቶዶክስ ተዋህዶ ቤተ ክርስቲያን መጻሕፍቲ ሓደ ንጥቀስ እዚ መጽሓፍ እዚ ተመልከቱ እዚ መጽሓፍ እዚ እንታይ ዝብል ሰይፈ ስላሴ ሰይፈ መለኮት ወመልክዓ ስላሴ ነክስ ዘማህልየት ዝሓዘ እዩ ብሓባር ኣብ ውሽጢ እዚ መጽሓፍ እዚ ኣብ ሰይፈ ስላሴ ዘረቡ እቲ ንሙሴ ካብ ማእኸል ሓዊ ዘዘራርቦ መልአኽ ንሱ ኢየሱስ ክርስቶስ ከም ዝኾነ ይገልጽ እዚ መጽሓፍ እዚ እቲ ቃል ድማ እንታይ ከም ዝብል ከንብበልኩም ብግእዝ ማለት እዩ ስብሃት ለመልአከ እግዚአብሔር ዘአስተርአዮ ለሙሴ በነደ እሳት በሃበ ኢጸጳጦስ መልአክ ወልደ እግዚአብሔር ውእቱ ቃለ አብ ንጹህ ብርሃን ዘለንጳሰ እሳት ፍጹም ኩለንታሁ ከዊነ እግዚአብሔር ሃሎ ሃብየሁ ይብል እዚ ከም ዘሎ ብትግርኛ ክነንብቦ ከሎና ኢጸጳጦስ ኣብ እትበሃል ኦም ካብ ዝቃጸል ሓዊ ንሙሴ ንዝተርአየ መልአኽ እግዚአብሔር ምስጋና ይኹኖ እቲ መልአኽ ወዲ እግዚአብሔር እዩ ንሱ ድማ ንጹህ ቃል አብ ከም ሓዊ ብርሃን ኩለንተናኡ ፍጹም ኣብኡ እውን እግዚአብሔር ምዃን ዘለዎ እዩ ስለዚ ንሙሴ ካብ ማእኸል ሓዊ ዘዛረቦ መልአኽነትን እግዚአብሔርነትን ብሓባር ዝሓዘ ኣካል መን እዩ ወዲ ኣምላኽ ኢየሱስ ክርስቶስ እዚ መጽሓፍ ድማ ብግልጽ እንታይ ኢሉና መልአከ እግዚአብሔር ክብል ፀውዕዎ ንመን ንኢየሱስ ክርስቶስ ካብ ጽሑፋት ኣቦታት ቤተ ክርስቲያን መረዳእታ ኣብ ነቕርበሉ ግዜ ድማ ብቐዳምነት ዝጥቀስ ኣቦ ቅዱስ ዮስጢኖስ ሰማዕት ወይ ድማ ጃስቲን ማርተር ዝበሃል ኣቦ እዚ ኣቦ ካብ 1965 ዓመተ ምህረት ዝነበረ እዩ ዘፈረስቲ አፖሎጂ ኦፍ ጃስቲን ኣብ ዝበሃል ጽሑፉ ናብ ሓደ ንጉስ ሮማ ኣብ ዝጸሓፈ ጽሑፉ ኣብ ከረንሲና ካብ ውሽጢ ሓዊ ንሙሴ ዘዛረቦ መልአኽ ኢየሱስ ክርስቶስ ከም ዝኾነ ይገልጸሉ ጃስቲን ማርተር ከምዚ ይብል ሙሴ ናብ ግብፂ ወሪዱ ነቶም ኣብኡ ዝነበሩ ህዝቢ እስራኤላውያን ክመርሕ ምስ ተኣዘዘ ኣብ ምድሪ ዓረብ ድማ ሞጓሳ ክኡ እናሓለወ ከሎ ክርስቶስና ካብኦም ሓዊ ብዝመስል መልክዕ ምስኡ ተዛረበ ጫማኻ ኣውፂኻ ቅረብ እሞ ስማዕ ድማ በሎ ንሱ ድማ ጫማው ኣውፂኡ ምስ ቀረበ ናብ ግብፂ ወሪዱ ኣብኡ ንዘለዉ ህዝቢ እስራኤል ከም ዘውፅእ ሰምዐ ካብቲ ብመልክዕ ሓዊ ዝተዛረቦ ክርስቶስ ድማ ዓብይ ሓይሊ ተቐበለ ወሪዱ ድማ ነቲ ህዝቢ ዓብይን ድንቅን ነገራት እናፈጸመ መሪሕዎ ኣውፅአ እዞም ነገራት ክትፈልጥዎ እንተደሊኹም ካብ ጽሑፋቱ ብትክክል ክትመሃሩ ትኽእሉ ኢኹም ይብል ማለት እዩ ኣብዚ ጽሑፍ ኣብ ካልእ ክፍሊ ጃስቲን ማርተር ወሲኹ ከምዚ ይብል ካብ ጥንቲ ድማ ብመልክዕ ሓውን ብምስሊ መልአኽን ንሙሴን ንኻልኦት ነቢያትን ይግለጽ ነበረ ሕጂ ግና ኣብ ዘመነ ንግስነትካ ከምቲ ኣቀድምና ዝበልናዮም ብመሰረት ፍቃድ ኣቦ እቶም ብኡ ዝኣምኑ ምእንቲ ከድሕን ካብ ድንግል ሰብ ኮነ ብሞቱን ብትንሳኤኡን ንሞት ምእንቲ ክስዕር ድማ ንሱ ንዕቀትን ስቃይን ተፃወረ እዚ እቲ ካብኦም ወፂኡ ንሙሴ ኣነ እየ ኣምላኽ አብርሃም ኣምላኽ ይስሐቅ ኣምላኽ ያዕቆብን ኣምላኽ ኣቦታትኩምን ዝበሎ እዩ እዚ ከዓ
እዚኣቶም ሞይቶም እኳ እንትኾኑ ሕያዋንን ናይ ክርስቶስ ባዕሉ ከም ዝኾኑን እዩ ዘመልክት ነይሩ። ምክንያቱ ካብ ኩሎም ሰባት ቀዳሞት ኣምላኽ ኣብ ምድላይ ዝተዋፈሩ እዮም። ከምቲ ሙሴ ዝፀሓፎ አብርሃም ኣቦ ይስሐቅን ኣቦ ያዕቆብን ነበረ ይብል። ስለዚ ንሙሴ ካብ ማእከል ሓዊ ዘዛረቦ መልአክ ተባሂሉ ተፀዊዑ ዘሎ ኣካል መን እዩ? ኢየሱስ ክርስቶስ እዩ። እዚ ኣቦዚ ኣብ ካልእ መፅሓፉ ኣዝዩ ኣብ ዝፍለጠሉ ኤዲያሎግ ዊዝ ትራይፍ ኣብ ዝበሃል መፅሓፉ ድማ ወሲኹ ከምዚ ይብለና። ኣብ ኦሪት ዘፀአት ምዕራፍ 3 ዘሎ ቃል ኣምላኽ ከም ዘሎ ድሕሪ ምጥቃሱ ነቶም ትራይፎ ዝበሃል ኣይሁዳዊን ምስኡ ዝነበሩ ኣዕሩኽቱን ክነግሮም ከሎ ከምዚ ይብል። ክቡራን እቲ ሙሴ መልአኽ ካብ ሃልሃልታ ሓዊ ከም ዝተዛረቦ ዝገለጾ ንሱ ባዕሉ ኣምላኽ ብምዃኑ ንሙሴ ኣምላኽ አብርሃምን ይስሐቅን ያዕቆብን ምዃኑ ከም ዘመልክት ተረዲእኩም ዶ ይብሎም ማለት እዩ። ስለዚ እቲ ካብ ውሽጢ ሓዊ ንሙሴ ዘዛረቦ መልአኽ እንታይ ኣምላኽ እዩ ኣምላኽ እዩ። እዚ ድማ ኣብ ካልእ ጽሑፉ ዮስጢኖስ ብግልጽ ከም ዝነገረና እቲ ኣምላኽ ድማ መን እዩ? እግዚአብሔር ወልድ ኢየሱስ ክርስቶስ እዩ። ድሕሪ ግዜ ካብ ቅድስት ድንግል ማርያም ካብ ስጋኣ ስጋ ካብ ነፍሳ ነፍሲ ወሲዱ ፍጹም ሰብ ዝኾነ ኣምላኽ ብመበል ሳልሳይ ደረጃ እንምልከቶ ክፍሊ ድማ ኣብ ኦሪት ዘፀአት ምዕራፍ 23 ካብ ፍቅዲ 20 ክሳብ 22 ዘሎ እዩ። ኣብዚ ክፍሊ እዙይ መልኣኸይ ቀቅድሚኻ ክልኢኽ ተባሂሉ ዝተነገረሉ መልኣኽ መን እዩ ዝብል ክንምልከት ኢና። ሕዚ እውን ፈለማ ቃል ኣምላኽ ብዓውሉ ክንምልከቶ ኢና። ካብኡ ድማ ካብ ጽሑፋት ኣቦታት ቤተ ክርስቲያን መረዳእታ ክነቕርበሉ ኢና። እቲ ቃል ኣምላኽ ከምዚ ይብል፣ ኣብ መንገዲ ክሕልወካ ናብቲ ዘዳለኽዎ ቦታ ድማ ከእትወካ እንሆ ኣነ ኣብ ቅድሜኻ መልኣኽ ኢልኢኽ ኣለኹ። ኣብ ቅድሚኡ ተጠንቀቕ፣ ድምፁ ከዓ ስማዕ፣ እምቢ ኣይትበሎ። ስመይ ኣብኡ ተሰሚዩ እዩ እሞ ሓጢኣት እንተሰራሕኻ ንበደልካ ኣይሓድግን እዩ። ድምፁ እንተሰሚዕኻ ኣነ ዝብለካ ኩሉ ድማ እንተገበርካ ኣነ ንጸላእትኻ ክጸልኦም ንዝጻረሩኻ ድማ ክጻረሮም እየ። መልኣኸይ ቀቅድሜኻ ክኸይድ እዩ እሞ ናብ ምድሪ ኣሞራውያንን ከጥያውያንን ፈሪዛውያንን ከነኣናውያንን ኤዋውያንን ኢያቡሳውያንን ከእትወካ እዩ ይብል ቃል ኣምላኽ። ኣብዚ ክፍሊ እዙይ ተገሊጹ ዘሎ መልኣኽ ፍጡር መልኣኽ ከም ዘይኮነ ንምልከት ኢና። ንሱ ድማ ሓደ ስም እግዚኣብሔር ኣብኡ ዝኾነ መልኣኽ እዩ። ብሩክ ዘይመጽእ በስመ እግዚኣብሔር ተባሃለሉ ኢየሱስ ክርስቶስ እዩ ስም እግዚኣብሔር ኣብኡ ዝኾነ ማለት እዩ። ካብኡ ድማ ኣብዚ ተገሊጹ ዘሎ መልኣኽ ሓጢኣት ይቕረ ዝብል መልኣኽ እዩ። ምክንያቱም ኣብ ሙሉእ መጽሓፍ ቅዱስ ሕድገት ሓጢኣት ምግባር ናይ መን ስልጣን እዩ? ናይ እግዚኣብሔር ስልጣን እዩ። ኣብ ወንጌል ማርቆስ ኣይሁዳውያን ኢየሱስ ክርስቶስ ሓጢኣት ይቕረ ክብል ምስ ረኣይዎ ብምግራም ክዛረቡ ንምልከቶም ኢና። ንምንታይ? ኣይሁዳውያን ሓጢኣት ይቕረ ዝብል እግዚኣብሔር ጥራይ ምዃኑ ይፈልጡ እዮም። ሓጢኣት ይቕረ ዝብል ድማ እግዚኣብሔር ስለ ዝኾነ ኣብዚ ክፍሊ እዙይ ተገሊጹ ዘሎ መልኣኽ ፍጡር መልኣኽ ዘይኮነ እግዚኣብሔርነት ዘለዎ መልኣኽ ምዃኑ ልቢ ክንብል ይግባእ ማለት እዩ። ካብዚ ብምቕጻል ኣቦታት ቤተ ክርስቲያን ኣብዚ ክፍሊ እዙይ ተገሊጹ ዘሎ መልኣኽ ኢየሱስ ክርስቶስ ከም ዝኾነ ዝተዛረቡሉ መረዳእታ ክነምጽእ ኢና። ሕዚ እውን እንጠቕሶ ዓብይ ኣቦ ዮስጢኖስ ሰማዕት እዩ። እዚ ኣቦ እዚ ዓንተባ ኣብ ዝገለጽክዎ ዲያሎግ ዊዝ ትራይፍ ኣብ ዝበሃል መጽሓፉ ሕዚ እውን ከምዚ ይብል፣ ሕዚ ብተመሳሳሊ ብሙሴ ኣብ መጽሓፍ ዘፀአት ብምስጢር ተነጊሩ እቲ ንኣብርሃም ይኹን ንያዕቆብ ኣይተፈለጠን ዝብሎ ስም ኣምላኽ ባዕሉ እውን ኢየሱስ ምዃኑ ንሕና ባዕልና ድማ ተረዲእናዮ ኣለና። ሕዚ እውን ከምዚ ተብሂሉ ኣሎ፣ እግዚኣብሔር ድማ ንሙሴ ነዚ ህዝቢ እዙይ እንሆ ናብታ ዘዳለኹልካ ምድሪ ምእንቲ ክመርሓካ ኣብ መንገዲ ክሕልወካ ኣብ ቅድሜኻ ልኡኸይ ይሰድድ ኣለኹ። ኣብ ቅድሚኡ ተጠንቀቕ፣ ድምፁ ድማ ስማዕ፣ ንበደልካ ኣይሓድግን እዩ እሞ ክትእዘዞ ኣይትእበ፣ ስመይ እውን ኣብ ልዕሊኡ ኣሎ እሞ። እምበኣርከ መን እዩ ነቦታትኩም ናብታ ሃገር ዝመረሖም? ዋላ እኳ ቀደም ኦሽያ እንተተባሃለ ሕዚ እንተወሓደ በዚ ስም ጃሽዋ ወይ ድማ ኢየሱስ ዝተሰየመ ንሱ ምዃኑ ንሕሰብ። ከመይሲ ነዚ እንታስተብህልኩምሉ እቲ ንሙሴ ስመይ ኣብ ልዕሊኡ ኣሎ ዝተባሃለሉ ስም ኢየሱስ ምዃኑ እውን ክትፈልጡ ኢኹም። እስራኤል እውን ተባሂሉ እዩ እሞ ንያዕቆብ እውን በዚ ስም እዚ ሰመዮ ይብል ማለት እዩ ዮስጢኖስ ሰማዕት ወይ ድማ ጀስቲን ማርተር ዝበሃል ኣቦ ቤተ ክርስቲያን። ስለዚ ኣብ ኦሪት ዘፀአት ምዕራፍ 23 ዘሎ
ስም እግዚአብሔር ኣብኡ ዝኾነ ሕድገት ሓጢኣት ናይ ምሃብን ናይ ምኽላእን ኦቶሪቲ ዘለዎ መን እዩ እንተተባሂሉ መልኣኺነትን እግዚአብሔርነትን ብሓባር ዝሓዘ ኣካል ኢየሱስ ክርስቶስ እዩ ማለት እዩ። ብመበል 4ይ ደረጃ እንምልከቶ ክፍሊ ድማ ኣብ ኦሪት ዘሁልቅ ምዕራፍ 22 ካብ ፍቅዲ 21 ክሳብ 35 በለዓም ዝበሃል ነቢይ እስራኤል ባላቅ ብዝበሃል ጸላኤ እስራኤል ገንዘብ ተኸፊልዎ ንእስራኤላውያን ክረግም ኣብ ኣድጊ ተወጢሑ ኣብ ዝኸደሉ ኣብ መንገዲ ሰይፊ ሒዙ ተገለጸሉ መልኣኽ ንምልከት ኢና። እዚ መልኣኽ እዙይ ከም ዝፍለጥ ኣብ ነገረ መለኮት ሓበሻ ቅዱስ ሚካኤል ከም ዝኾነ ይዝንገር ማለት እዩ። ነገር ግና ኩሎም ኣቦታት ቤተ ክርስቲያን እዚ መልኣኽ እዙይ ኢየሱስ ክርስቶስ ከም ዝነበረ ይዛረቡ እዮም። ንኣብነት ቅዱስ ኢራኒዮስ ዘሊዮን ዝበሃል ኣቦን ይመልከት። እዚ ኣቦ እዙይ ዝነበረ ካብ 130 ክሳብ 202 ዓመተ ምህረት እዩ። እዚ ኣቦ እዙይ ባይዘወይ ብትምህርቲ ወዱ ንዮሐንስ ወንጌላዊ እዩ። ዮሐንስ ወንጌላዊ ብትምህርቲ ንፖሊካርፐስ ይወልድ፣ ፖሊካርፐስ ድማ ንኢራኒዮስ ዘሊዮን ይወልድ ማለት እዩ። ስለዚ እዚ ኣቦ እዚ ፍራግመንትስ ፍሮም ዘ ሎስት ራይቲንግስ ኦፍ ኢራኒዮስ ኣብ ዝበሃል ጽሑፉ ንበለዓም ዝተገለጸሉ መልኣኽ ኢየሱስ ክርስቶስ ከም ዝኾነ ኣብ መሳጢሩ ይገልጽ። ከምዚ ድማ ይብል፣ ኣብ ኣድጉ ድማ ተሰቐለ፣ ኣድጊ ምሳሌ ስጋ ክርስቶስ እያ ነይራ። እዚ ድማ ኩሎም ሰባት ካብ ጻዕሮም ዝዓረፉሉን ከም ሰረገላ ዝተጸወሩሉን እዩ። መድሓኒና ኢየሱስ ማለት እዩ ጾር ሓጢኣትና ተሰኪሙ እዩ እሞ ሕዚ እቲ ንበለዓም ዝተረኣየ መልኣኽ ቃል ባዕሉ እዩ ነይሩ። ወርዲ ወይ ድማ ሎጎስ ባዕሉ እዩ ነይሩ። ነቲ ካብ ላዕሊ ዝነበሩ ሓይሊ ንምምልካት ኣብ ኢዱ ድማ ሰይፊ ሒዙ ተራእዩ ይብል። መን? ቅዱስ ኢራኒዮስ ዘሊዮን ማለት እዩ። ስለዚ በብግዜ ብተደጋጋሚ ኣብ መጻሕፍቲ ሙሴ ዝግለጽ ዘሎ እግዚአብሔርነትን መልኣኽነትን ብሓባር ዝሓዘ ኣካል ኢየሱስ ክርስቶስ ምዃኑ ልብ ምባል የድሊ ማለት እዩ። ሓደ ክፍሊ ንምውሳኽ ዝኣክል ኣብ መጽሓፈ ኢያሱ ምዕራፍ 5 ካብ ፍቅዲ 13 ክሳብ 15 ተገሊጹ ዘሎ ሓለቓ ሰራዊት እግዚአብሔር ዝተሰመየ ኣካል መን እዩ? ከም ዝፍለጥ ሕዚ እውን ኣብ ነገረ መለኮት ሓበሻ እዚ ኣካል እዙይ ቅዱስ ሚካኤል ከም ዝኾነ እዩ ዝፍለጥ። ነገር ግና ብዓውዱ ክንምልከቶ ከሎና ከምኡ እውን ኣቦታት ቤተ ክርስቲያን ዝሃብዎ መብራህርሂ ኣብ ንምልከተሉ ግና ቅዱስ ሚካኤል ዘይኮነ ኢየሱስ ክርስቶስ ኮይኑ ኢና ንረኽቦ ማለት እዩ። ፈለማ እቲ ቃል ኣምላኽ ከም ዘሎ ብዓውዱ ንመልከት። ካብ ቁፅሪ 13 ጀሚሩ ከምዚ ይብል፣ ኢያሱ ኣብ ጥቓ ኢያሪኮ እንተሎ ዓይኑ ኣልዒሉ ጠመተ። ዝተመዘዘ ሰይፊ ብኢዱ ዝሓዘ ሰብኣይ ድማ ኣብ ቅድሚኡ ደው ኢሉ ነበረ። ኢያሱ ከዓ ናብኡ ኸይዱ ንስኻ ካባና ዲኻ ወይ ካብ ጸላእትና በሎ። ንሱ ድማ ኣይፋለይን ኣነስ ሓለቓ ሰራዊት እግዚኣብሔር ኮይነ ሕዚ መጺአ ኣለኹ በሎ። ኢያሱ ከዓ ብገጹ ኣብ ምድሪ ተደፊኡ ሰገደ እሞ ጎይታይ ንዓይ ንባርያኻ እትብሎ እንታይ ኣሎ በሎ። እቲ ሓለቓ ሰራዊት እግዚኣብሔር ድማ ንኢያሱ እዛ ደው ኢልካላ ዘለኻ ቦታ ቅድስቲ እያ እሞ ኣሳኢንካ ካብ ኣጋርካ ኣውፅእ በሎ። ኢያሱ ከዓ ከምኡ ገበረ ይብል። ኣብዚ ሕዚ ልክዕ ንሙሴ ኣብ ከረን ሲና ካብ ማእከል ሓዊ ሳእኒኻ ኣውፅእ ኢሉ ከም ዝተዛረቦ ኣብዚ እውን ንኢያሱ እንታይ ይብሎ ኣሎ? ደው ኢልካሉ ዘለኻ ቦታ ቅድስቲ እያ እሞ ካብ እግርኻ ሳእኒኻ ኣውፅእ ይብሎ ኣሎ። ኣብዚ ተገሊጹ ዘሎ ሓለቓ ሰራዊት እግዚኣብሔር ተባሂሉ ተጸዊዑ ዘሎ ኣካል ኣቐዲሙ ንሙሴ ካብ ማእከል ሓዊ ዘዘራረቦ ኣካል ባዕሉ እዩ ማለት እዩ። ኣቐድምና ከም ዝተመልከትናዮ ድማ ኣብ ከረን ሲና ንሙሴ ዝተረኣዮ ኣካል መልኣኽነትን እግዚኣብሔርነትን ብሓባር ዝሓዘ እዩ። ንሱ ድማ ኢየሱስ ክርስቶስ ምዃኑ ካብ ናይ ኢትዮጵያ ኦርቶዶክስ ተዋህዶ ቤተክርስቲያን መጻሕፍትን ካብ ናይ ጥንታውያን ኣቦታት መጻሕፍትን መረዳእታ ብምቕራብ ተመልኪትናዮ ኢና። እዚ እውን ብርግፀኝነት መን ሓለቓ ሰራዊት እግዚኣብሔር ተባሂሉ ዘሎ ኢየሱስ ክርስቶስ ዝኾነ ይኹን ኣቦ እዚ ክፍሊ እዙይ ንቅዱስ ሚካኤል ብምሃብ ኣይተርጎመን። ኣብ ጥንታዊት ቤተ ክርስቲያን ከምኡ ዓይነት ኣተረጓጉማ ኣይነበረ። ኣብ መእተዊ ከም ዝተዛረብክዎ ዝኾነ ይኹን ጥዑይ ኣመለኻኺታት ዘለዎ ክርስቲያን ኣብ ብሉይ ኪዳን ንኢየሱስ ክርስቶስ ደኣ እዩ ክምልከት ዘለዎ እምበር ንቅዱስ ሚካኤል ኣይኮነን። ንኣብነት ናይ ግብፂ ኦርቶዶክስ ተዋህዶ ቤተ ክርስቲያን ኣቦ ዝኾኑ ታድሮስ ማላቲ ፓትሪስቲክ ኮመንተሪ ኣብ ዝበሃል ናይ መብራህርሂ ጽሑፎም እቲ ሓለቓ ሰራዊት እግዚኣብሔር ተባሂሉ ተገሊጹ ዘሎ
ኢየሱስ ክርስቶስ ከም ዝኾነ ይዛረቡ። Anyway, Joshua being the man of faith, the word of God appeared to him. ኢያሱ ሰብ እምነት እናሃለወ ቃል እግዚአብሔር ተገሊጹሉ። ቃል እግዚአብሔር ዝበሃል ዘሎ መኒ ኢየሱስ ክርስቶስ word of God ካኡኸ as the commander of the army of the Lord ከም ሓለቃ ሰራዊት እግዚአብሔር ኮይኑ ተገሊጹሉ መን word of God ኢየሱስ ክርስቶስ ካኡኸ to support him መን ኢያሱ ምእንቲ ክሕግዞሲ ሓለቃ ሰራዊት እግዚአብሔር ዝተባሃለ ኢየሱስ ክርስቶስ ወይ ድማ word of God ንኢያሱ ተገሊጹሉ ይብሉና ማለት ትሕትሎም እውን ከምዚ ይብሉ ንሙሴ እግዚአብሔር ምስተርአዮ ብሓደ ዝነድድ ቆጥቋጥ አብሉ ተመሳሳሊ ቃላት ተባሂሉ አቀድምና ብዝግባእ ፈሊጥናዮ ኢና ጫምኻ ምውፃእ ምድራዊ ሓልዮትን ከንቱ ክብርታትን ናይ ምቕናስ አድላይነት ዘረጋግጽ እዩ ከምኡውን ሓደ አገልጋሊ መርዓዊ ቤተ ክርስቲያን ዘይኮነስ አገልጋሊኣ ምዃኑ ዘረጋግጽ እዩ ምክንያቱ መርዓዊ ቤተ ክርስቲያን ኢየሱስ በይኑ ስለ ዝኾነ ይኩን ሰብ ግን አገልጋሊ ቤተ ክርስቲያን እንዳአምበር መርዓዊ አይኮነም ምክንያቱ እውን እቲ ሐቀኛ መርዓዊ አብኡ ዝዓይ ጎይታ ኢየሱስ እዩሞ ምሁር ኦሪገን ከምዚ ይብል ኦሪገን ዝበሃል ዓብይ ምሁር እስክንድርያ እዩ ከምዚ ይብል ይብሉ ኢያሱ ዝገጠሙ አካል ብጎይታ ዝተልአኸ ሰብ ዘይኮነስ ባዕሉ ጎይታ ምዃኑ ብመንፈስ ተረድኡ እዩ ምክንያቱ እውን ጎይታ ምዃኑ እንተ ዘየለልዮ ነይሩ አይመሰገደሉን ይብሉ ስለዚ ጎይታ ምዃኑ ስለ ዘለለዮ ይሰግዱሉ መን ኢያሱ ንኢየሱስ ክርስቶስ ብዛዕባ ርእሱ አዛዚ ሰራዊት እግዚአብሔር ኢሉ ምግላጹ እዚ ንቃል አምላኽ ዝገርም ነገር አይኮነን ብዛዕባኡ ኣብ መጽሓፍ ኢሳይያስ እንሆ ምስክር ህዝቢታት መስፍንን ገዛኢን ህዝቢታት ክኸውን ገበርክዎ ተባሂሉ ኣሎሞ ኣብ ኢሳይያስ 55:4 ኣብ መጽሓፍ ራእይ ዮሐንስ ድማ ብደም ዝተጠልቀ ልብሲ ተኸዲኑ ኣብ ጻዕዳ ፈረስ ተቐሚጡ ይግለጽ እቶም ኣብ ሰማይ ዝነበሩ ሰራዊት ድማ ጽቡቕ ሻሽ ተኸዲኖም ብጻዕዳ ኣፍራስ ሰዓብዎ ካብ ኣፉ ድማ በልሕ ሰይፊ ይወፅእ ክብሉ ራእይ ዮሐንስ 19:11 ዘሎ ቃል አምላኽ ይጠቕሱ ማለት እዩ ስለዚ ምዕራፍ 5 ካብ ፍቅዲ 13 ክሳብ 15 ኣብ ዘሎ ክፍሊ ተገሊጹ ዘሎ መልአኽ ወይ ድማ ሓለቃ ሰራዊት እግዚአብሔር መን እዩ ሚካኤል ዘይኮነስ ኢየሱስ ክርስቶስ እዩ ወገናት ካብዚ ብተወሳኺ ካብቶም ጥንታውያን ኣቦታት ዝበሃሉ ሕዚ እውን ብድጋሚ ዮስጢኖስ ሰማዕቲ ዝበሃል ኣቦ ከምዚ ይብል ኣብ ኤዲያሎግስ ትራይፎ ዝበሃል ጽሑፉ ማለት እዩ ባይ ዘ ወይ ንምንታይ ና ዮስጢኖስ ሰማዕቲ ብተደጋጋሚ ኣብ ናይ ብሉይ ኪዳን ጽሑፋት ከም መረዳእታ ነቕርቦ ዘለና እንተ ተባሂሉ ዮስጢኖስ ሰማዕቲ እንታይ ዝገብር እንተይልና ምስ አይሁዳውያን ብሉይ ኪዳን ብምጥቃስ ኣብ ሙሉእ ብሉይ ኪዳን ኢየሱስ ክርስቶስ ከም ዘሎ እዩ ዘርእዮ ኣብዚ ኣብ ኢያሱ 5:13-15 ዘሎ እውን ኢየሱስ ምዃኑ እዩ ዝነግሮም ዘሎ ስለዚ ብተደጋጋሚ ኣብ ናይ ብሉይ ኪዳን መጻሕፍቲ ኢየሱስ ክርስቶስ ምእንቲ ክንምልከት ዝገብረና ዮስጢኖስ ሰማዕቲ ማለት እዩ እና ከምዚ ይብል ኣዕሩኽተይ ገና ካልእ ምስክርነት ካብ ቅዱሳት መጻሕፍቲ ክህበኩም እየ ንሱ ድማ ካብ ገዛ ርእሱ ሓደ ዓይነት ምክንያታዊ ሓይሊ ከም ዝወለደ አምላኽ መጀመርታ ገይሩ ወለዶ ምሳሌ 8:22 ዘሎ ማለት ብመንፈስ ቅዱስ እውን ክብሪ ጎይታ ተባሂሉ ዘጸአት 16:7 ሓደ ግዜ ወዲ መዝሙር 2:7 ዘሎ ማለት ሓደ ግዜ ድማ ጥበብ ምሳሌ 8:22 ዘሎ ተባሂሉ ከምኡ እውን ሓንሳብ መልአኽ ሓንሳብ ድማ አምላኽ ሓንሳብ ጎይታን ቃሊን እዩ ሓደ ግዜ እውን ብመልክዕ ሰብኣይ ንኢያሱ ወዲ ነውየ ክቀርብ ከሎ ንርእሱ ከም ዋና አዛዚ ገይሩ ይገልጽ ምክንያቱ እዚ ሁሉ አስማት ክህልዎ ይኽእል እዩ ካብ አብኡ ድማ ተወሊዱ አሉ ይብል ማለት ስለዚ ያሕዋተይ ኣብ ብሉይ ኪዳን በብግዜ ተገሊጹ ዝርከብ መልአኽነትን እግዚአብሔርነትን ብሓባር ዝሓዘ አካል ኢየሱስ ክርስቶስ ቅዱስ ጳውሎስ ኣብ ቀዳማይ ቆሮንቶስ ምዕራፍ 10:4 እንታይ ይብል ንሳቶም ካብቲ ዝስዕቦም ዝነበረ ከውሒ ሰተዩ ይብል እቲ ከውሒ ድማ ክርስቶስ ነበረ እዚ ኣብ ቀዳማይ ቆሮንቶስ ምዕራፍ 10 ዘሎ ቃል ብምልዓል ቅዱስ ቄርሎስ ዘኢየሩሳሌም ኢየሱስ ክርስቶስ ንእስራኤላውያን ዝስዕቦም ዝነበረ ከውሒ ምዃኑ ኣብ ብሉይ ኪዳን ከዓ ብተደጋጋሚ ተገሊጹ ከም ዘሎ ይነግረና ከምዚ ይክብል
ንሱ ኣብ ክሰርሕ ከሎ ዝሰርሕ ጎይታ ኣብ ጉዳይ ሰዶም ምስኡ ሰርሐ ይብል እቲ ጽሑፍ ጎይታ ካብ ሰማይ ኣብ ልዕሊ ሶዶምን ጎሞራን ካብ ጎይታ ድንን ሓውን ኣዝነበ ይብል ካብኡ ንድሓር እውን ጎይታ ብዝተኽኣለ መጠን ንሙሴ ተርኣየ ምክንያቱ እውን ጎይታ መሓሪ እዩ እሞ ኩሉ ግዜ ድኻምና የተኣናግድ እዩ እሞ ነገር ግን ንሙሴ ዝተገለጸ እዚ ጎይታ ምዃኑ ንምርግጋዝ ምስክርነት ጳውሎስ ስማዕ ንሙሴ በብግዜ ዝተገለጸሉ ኢየሱስ ምዃኑ ምእንቲ ክትርዳእሲ ንምስክርነት ጳውሎስ ስማዕ ይብል እቲ ምስክርነት ድማ እንታይ ከም ዝመስል ክገልጽ ከሉ ከምዚ ይብል ንሱ ድማ ዝስዕቦም ካብ ዝነበረ መንፈሳዊ ከውሒ ሰተዩ እቲ ከውሒ ድማ ክርስቶስ ነበረ ይብል ክብል ቅዱስ ቀርሎስ ዘኢየሩሳሌም ኣብ ካቴኬቲካል ሌክቸርስ ኦፍ ሴንት ሲሪል ኦፍ ጀሩሳሌም ኣብ ዝበሃል መጽሓፍ ወይ ጽሑፍ ይነግረና ማለት እዩ ስለዚ ኣሕዋተይ ከም እኒ ቅዱስ ቀርሎስ ዘኢየሩሳሌም ኣብ ጽሑፋት ብሉይ ኣብ ጽሑፋት ሙሴ ኢየሱስ ክርስቶስ ኢና ክንእልሽ ዘለና እምበር ቅዱስ ሚካኤል ኣይኮን ጥንታዊት ቤተ ክርስቲያን ከምዚ ዓይነት ኣገባብን ኣስተምህሮን ኣይነበራ ጥንታውያን ኣቦታት ኣብ ብሉይ ኪዳን ኢየሱስ ክርስቶስ ንምምልካት እዮም ፈቲኖም ንምንታይ ምክንያቱም ኣብ ሓድሽ ኪዳን ብግልጽ ጎይታን ሐዋርያትን ብሉይ ኪዳን ብዛዕባ እቲ ክግለጽ ዘለዎ ኣማናዊ ኣካል ክርስቶስ ከም ዝዛረብ ኣምሂሮም እዮም ተዛሪቦም እዮም ብግልጽ ማለት እዩ ስለዚ ብሉይ ጽላሎት እዩ ነይሩ ኣካል ድማ ክርስቶስ እንተኾይኑ እቲ ጽላሎት ብዛዕባ ኣካል እዩ ዝዛረብ ብሉይ ምሳሌ ሓድሽ ኪዳን ድማ ኣማናዊ እንተኾይኑ እቲ ምሳሌ ብዛዕባ እቲ ኣብ ሓድሽ ኪዳን ዝተገለጸ ኣማናዊ ኣካል ክርስቶስ ከም ዝዛረብ ምስትውዓል የድሊ ማለት እዩ ስለዚ ንእስራኤላውያን ካብ ግብፂ መሪሑ ዘውፅኦም ስም እግዚአብሔር ኣብኡ ዝኾነ ሕድገት ሓጢአት ክገብር ዝከኣሎም እግዚአብሔርነትን መልኣኽነትን ብሓባር ዝሓዘ ኣካል መን እዩ እንተኢልና ሓደ ፍጡር መልኣኽ ዘይኮነ ኢየሱስ ክርስቶስ እዩ እዚ ትምህርቲ እዚ ድማ ኣብ ነገረ መለኮት ክርስቶፋኒ ወይ ድማ ቲኦፋኒ ተባሂሉ ይግለጽ ማለት እዩ ስለዚ ነበረና ግዜ እግዚአብሔር አምላክና ዝኸበረን ዝተመስገነን ይኹን ወስብሐት ለእግዚአብሔር